እዛ መልሰ ዝተዓግቡ ተስፋ ይገብር በዓል እብሪስን ኦዚልን ካልኦት ፕሮቴስታንትን ካልኦት ፕሮቴስታንትን ኢሉ ኣብዚ ቅድም ኣቐዲመ ክገልፅ ማለት እዩ ሓደ ኢና ኢሉ ንእስልምና ምስ ካልኦት ፕሮቴስታንት ኮይኑ ክሃርም ቀኒ ሕጂ ከ ኣብ ዝረኣዮ ሓቲቶምና ብል ኣሎ ፍልሊ ከም ዘለዎም በዓል ይገልፅ ኣሎ ማለት እዩ ናብቲ ሕቶ ክንከይድ እቶ ኔራ ንሳንዓኹም ከረዳእኩም እየ ብቕልል ዝበለ ማለት እዩ ጥቕሲ መፅሓፍ ቅዱስ ስለደይከንብቡ ኣይትሸገሩ በዛ መልሲ ከምትዓግቡ ተስፋ ይገብር እንታይ መሲልኩም እብሪስን ኦዚልን እንታይ ኢሎም ተዛሪቡ ኣብ ሰማይ ኣብ ላዕሊ ካብ ዘለዉ ኣብ ምድሪ ኣብ ታሕቲ ካብ ዘለዉ ስእልን ምስሊ ንዓኸ ኣይትግበር ኣይትገልገለሎምን ኢሉ መጀመርያ እዚ ሓይለ ቃል እዚ እግዚኣብሔር ቢንያም ኣቐዲምካ ቅድሚ ምስራሕካ ክልተ ግዜ ሕሰብ ኢለ ተዛሪበካ ነረ ምክንያቱ ዝመፀካ ግብረ መልሲሲ ተዳሊካሉ ፅናሕ ኩሉ ነገር ፈሊጥካ ዝኾነ ነገር ኣቅርብ ኢለካ ነረ ሰለስተ ሕቶታት ሓቲትና ኣሎ ንዓይን ሸክ እድሪስን እዚአነ ክምልሰሉ እዩ ማለት እዩ ዳሓርካ እቲ ኣቅሪቦ ዘሎ ምስናቱ ከፀጋግዖ ስለ ዝደለየ እዩ ኣብዘ ዘፃኣት 25 ማለት እዩ እንታይ ዝብል ኣሎ ካብ ሓደ ክሳብ 5 ዘሎ ተንቢብኩም እሞ እግዚኣብሄር ሓደ ኣምላኽ ምዃኑ ንስ ጥራሕ ክምለኽ ከም ዘለዎ ስእልን ምስልን ክትገብር ከምዘ ይብልካ እግዚኣብሄር ካብ ሳልሳይ ወለዶ ክሳብ ራብዓይ ወለዶ ከም ዝቐፅዓካ ኩሉ ነገር ገሊፁ ኣሎ እጂ ቢንያም ነዚ እዩ እቲ ስእልን ምስልን ሲ ኣይምልከተኩም ኒዛ ዓይነት ዘረባ ዛረባ ኣሎ መልሲ እውን ምልስ ኣሎ ኣትኹም ናቱ ድሓን ስምዕዎ እንታይ እቲ መልሲ ዕግበኩም ኣይዕግበኩም ንዓኹም እዩ ዝምልከት ተገምጢሉ ግን ንዓረ ሓቲትና ኣሎ እንታይ እቲ ሕቶ በባ ሓደ ገይረ ከስማዓኩም እየ ንኩሉ ክምልሰሉ እየ ማለት እዩ ግን ቢና ሓወያነ ንዓኸ ሓንቲ ምክሪ ክበካ ካብ ኣብዘይ ትፈልጦ ሂወት ተኣቱ ኣቐዲምካ ክልተ ግዜ ሕሰብ ምናልባት ብናትካ ክትምልስ ትኽእል ኢኻ ብዛዕባ እስላም ኣምፂኻዮ ዘለካ ግን ብፍፁም ከምቲ ንስኻ ተሓስቦ ኣይኮነን መልሲ ኣብዚ ከይሓፅረኒ ምእንቲ ኣብታ ካልአይቲ ቪድዮ ካልኣይ ክፋል ማለት እዩ ኩሉኩም ተኸታተልዋ ብዛዕባ እቲ እስላም ኣብ ክምልሰ ኣብዚውን ቅርብ ክምልሰ ሕጂ ናብቲ ሕቶታት ናብ ቢኒ ንኽድ ማለት እዩ ላዕሊ ኣብ ሰማይ ካብ ዘለዉ ኢሉ ፀሓይን ወርሕን እዚኦም እግዚኣብር ኣምላክካ መክፈል ርስቲ ዝሃበካ ዩ ኣይትገልገለሎም ይብል ማለት እዩ ኣብታ ካለው እድሪስን ኦዚልን ንሕና ስእሊ ቅዱሳን ስእሊ ጎይታና መድሓና የሱስ ክርስቶስ ብምጥቃምና ዝሕመካ ደሎ ኣተሃሎ ኣብ መስጊድካ ኮኸብ ኣሎ ኣብ መስጊድካ ወርሒ ኣሎ እዚ ኸ ንምንታይ ኢኻ ኣብኡ ትተኽሎ ሮሞዳንካ ኸ ንምንታይ ኢኻ ብወርሒ ተብዕሎ ክልተ ሕተታት ኣለ ኣብዚኣ ንክልተየ ክምልሰን ማለት እዩ ቢንያም ሕጂ ከምቲ ንሱ ዘምልኮ ወይ ድማ ዘገልግሎ ነገልግሎ ነምልኮ ይመስለ ዘሎ ነቲ ኮኸብን ወርሐን ኮኸብን ወርሐን ክልተ ግዜ ሓሲብካ ስራሕ ዝበልኩ ካለእዚ እዩ ንዓና ኣይጠቕሙና ኣይጎድኡና ዋላ ሓንቲ ይኮነን ኮኸብን ወርሕን ኣብታ ካልኦይቲ ቪድዮ ፅቡቅ ገይረ ከብር ኣብዚ ስለ ትውዳኣኒ ስለ ዘላ ማለት ቢኒ እንታይ ኢሉ ሓስቦ ዘሎ መስለኩም ወርሒ ንኮኸብን ነምልኽ ነገልግል ከምኡ ኮይኑ ድስማዕ ዘሎ ኣይጠቕሙና ኣይጎድኡና ተገድፍናዮም ዝሓተና የብሉ ተተጠቀምናሉ ዝሓተና የብሉ ንምንታይ ኹም ዝብለካ ዘለኹ መስለካ ወርሒ ንኮኸብን ብዓይንና ንሪኦም ዘለና ናይ ኣላህ ዓበይቲ ተኣምራት እዮም ናይ ኣላህ ፍጡራት እዮም ዓበይቲ ተኣምራት እዞም ተኣምራት እዚኦም ናይ ኣላህ ንዓና መለለይና ንጥቀመሉ ኣላህ ኣይረአን እዩ ንዓኣቶም ግን ኣላህ ዝፈጠሮም ዓበይቲ ተኣምራት ስለ ዝኾኑ መለለይ ንጥቀመሎም ካብ ምንታይ ካባኻትኩም ክንፍለይልና ንስኻትኩም ባዕልኹም ብድሰራሕኹምሞ እግዚኣብሄር ብዝሰርሖ እግዚኣብሄር ብዝፈጠሮ ዘይኮነ ብሰብ ዝተማሃዘ ብዕንጨይቲ ዝተሰርሐ ብኩሉ ነገር ዝተሰርሐ መስቀል መንነትካ ትጥቀመሉ ንሕና ከዓ ካብዚ መስቀል እዚ ክንፍለይልና ከዓኒ እንታይ ጌርና ወርሕን ከኸብን ኣላህ ባዕሉ ዝፈጠሮም መንነትና ንጥቀመሎም ኣይጎድኡና ኣይጠቕሙና ኣይነገልግሎም እስኻ ግን ንዓኣቶም እንታይ ትገብር ንዓኻ ይምልከት ማለት እዩ ዳሓር ከዓኒ እቲ ዝገለፅካዮ ስእልን ምስልን እስኻ ኦኬ ሓራይ ከም ምስሊ ተጠቀመሉ ምስሊኻ ኣይትግበር ይልካኣሎ እግዚኣብሔር ምስሊ ኣይትግበር ይልካኣሎ እዚ ንዓኻ እዩ ዝምልከት ኣይምልከተንን ንዓይ ንስኻ ግን ኣብ እስላም ስለዝሓተትካ ነቲ ናይ እስላም ክምልሰልካ ኣብቲ ግዜ ትኻ ካሜራ ኣይነበረን ካበይ ኣምፂኻ ኢኻ ነዚ ኩሉ ነገር ትገብሮ ዘለካ ንሕና ግን ዘይረኣናዮ ነገር ዋላ ሓንቲ ነገር ኣይንጥቀም ኢና እዚ ግን ብዓይንና ንሪኦ ኣለና መለለይካ ይኮነልና እምበር ንሕና ንዓኣቶም ኣይነምልኽ ኣይንግዛእ ንሕና ንመይና ንግዛእ ንዓኣቶም ዝፈጠረ ኣላህ ንዖም ኢና ንግዛእ ኣላ እንታይ ብለና ኣብ ቅዱስ ቁርን ንህለካ ኣንብቦ ግዜ ከይከደኒ ማለት እዩ ንዓኣቶም ዘይኮነ ንወርሒ ነዚኣቶም ዘይኮነ ተምልኹ ንመንዳ ነቲ ንዓኣቶም ዝፈጠረ ኣላህ ንዕኡ ተገዝኡ ይብለና ንሕና ንኣላህ ኢና ንግዛእ ነዚኣቶም መለለይና ኢና ንጥቀመሎም ንሕና እምበር ኣይጎድኡና ኣይጠቕሙና ኣስተውዕል ሓደ እዚ ማለት እዩ እንደገና ንሳቶም ንባዕሎም ንኣላህ ከም ዝግዝኡ ይነግረና ወርሒ ብምሉኦም እዚኣቶም ፍጡራት ንኣላህ ከም ዝግዝኡ ይነግረና ቅዱስ ቁርኣን ኣስተውዕል ንሕና ንዝግዛእ ኢና ክንግዛእ ኣበደና ይከውኒ ስለዚ ነዚአ ተማራመር ዝብለካ ቢናሓወይ ማለት እዩ ስለ ኣብዘይ ትፈልጦ ኣይትእቶ ሳልሳይ ነገር ከ ንስኻ እንታይ ኸ ሓቲትካ ወርሒሲ
أنت تقمل أي ورحي أنت أي ترجم تفعل طريقة الله سبحانه وتعالى بكل سكور عن أنت يبلنا مسلكا ورحن صحيين كي قلت أنن كله برهانن سأل ما تنزجبرة عبيت كئلته مخانو يقلت أن أنا هلا نحنا خن رؤية عبيت كئلته مخانو يقلت أن أنا لس كلا أي نجر كأني مغتارين أنا تتكملنا عمتات مغتاري حسابات مغتاري نزي غيرنا الله سبحانه وتعالى أب ما تحف كل سوين هلا بعد ما تحف كل سي قلت أنا هلا التناوارح مغتاري كم تتكملا يقترنا هلا عندما جانا قاني نسخات جلس كاي انتي كالي كان يركا لمن تأخم كورح ورحي بورح تتصامل كنا الصغار متحف كورس ولا حد يتفضلني غابين نحوي ورح تشعته يتصام خمسين ورع متحف كورس تفضل ده ورح تشعته مالت انتي مالتي بقامك عرب سبحان الله رمضان تبالي سوا رمضان شم ناي سبعي كونة جري كونة ناي ورح شمي ناي قامك عرب ناتهم الرجلات يتزبل واللوم الصغار ورح تشعته رمضان تبالي سوا سلازي إسلام هوتي بجعته مهر بين نحوي كله ونيرو